ሰላም ሰላም ቤተሰብ ሰላም እግዚአብሔር አምላክ ምስኩላህና ይኹን አሚን። ከመይ ሓዲርኩም ከመይ ውዒድኩም በብሰዓቱ እግዚአብሔር ይመስገን ኣነ ሰላም እየ። ከምቲ ሰላም ዘለኽዎ ሰላም ክትኮኑ ናይ ኩሉ ግዜ ትምኒተይ ኩራተይ። ቤተሰብ ለይኮንኩም ድማ ሳብስክራይብ ብምግባር ቤተሰብ ኩኑ ዳውልከ ብትሕትና ሎማዓንቲ ባሕቲ ብሩኽ ባሕቲ ግበረልና ርሑስ ባሕቲ እንዳወልኪ እየ ተመስገን። ሎማዓንቲ ዩቱብ ተቐቢልኒ ሓጎሰይ ምሳይ ተኸፈሉ ኣብዚ ደረጃ እዚ ክበፅሕ ዝገበረ ክናኒ ደቅነዋይ ማዕሪ በዚ ኣጋጣሚ ብጣዕሚ የደመስግነክን ክቡራት ኣሕዋተይ ኩላትኩም እውነት ኣብ ዩቱብ ብዙሕ ነገር ኣሎ ድኻም ኣሎ ገለ ኣሎ እና ኣብዚ ደረጃ እዚ ክበፅሕ ዝገበርኩምኒ ክቡራት ኣሕዋተይ ብጣዕሚ የደመስግነኩም እግዚአብሔር ያኽብረለይ ደስ ኢሉኒ። ሎማዓንቲ ድማ እስኪ ሓጎሰይ ክካፍለኩም ኢደየ መፅየ ማለት እዩ። ክቡራት ኣሕዋተይ ብጣዕሚ የደመስግነኩም እግዚአብሔር ያኽብረለይ ለኹላትኩም ኣብዚ ደረጃ እዚ ክበፅሕ ዝገበርኩምኒ ክቡራተይ ብጣዕሚ የደመስግነኩም ክቡራት ኣሕዋተይ። ዩቱብ ማለት ቀሊል ኣይኮነን ከቢድ ነገር እዩ። ብዙሕ ነገር ኣሎ ድኻም ኣሎ ሰዓት ንምምላእ ብፍላይ ብዙሕ ነገር ኣሎና ካብ መጀመርያ እስካብ ሕዚ ጎነይ ልኾንክን ክቡራት ኣሕዋተይ ደግነይ ኩላትኩም ብጣዕሚ የደመስግነኩም ደጊመ ደጋጊመ እግዚአብሔር ያኽብረለይ እውነት ብቻ ብጣዕሚ የደመስግነኩም እና ሎማዓንቲ ደስ ኢሉኒ ብጣዕሚ ማለት እዩ። ከም ፍቃድ እግዚአብሔር ሓንቲ መዝሙር ክዝምር እየ ብስመ ስላሴ ስምኪ ጥዑም እዩ ማርያም ስምኪ ጥዑም እዩ ማርያም ስምኪ ጥዑም እዩ ስምኪ ጥዑም እዩ ስምኪ ጥዑም እዩ ስምኪ ጥዑም እዩ ማርያም ስምኪ ጥዑም እዩ ስምኪ ጥዑም እዩ ማርያም ስምኪ ጥዑም እዩ ማርያም ስምኪ ጥዑም እዩ ስምኪ ጥዑም እዩ ስምኪ ጥዑም እዩ ስምኪ ጥዑም ማርያም ስምኪ ጥዑም ናይ ብዙሓት ኣዶ ማርያም ናይ ብዙሓት ኣዶ ማርያም ናይ ብዙሓት ኣዶ ናይ ብዙሓት ኣዶ ናይ ብዙሓት ኣዶ ናይ ብዙሓት ኣዶ ማርያም ናይ ብዙሓት ኣዶ ናይ ብዙሓት ኣዶ ማርያም ናይ ብዙሓት ኣዶ ማርያም ናይ ብዙሓት ኣዶ ናይ ብዙሓት ኣዶ ናይ ብዙሓት ኣዶ ናይ ብዙሓት ኣዶ ማርያም ናይ ብዙሓት ኣዶ ስምኪ ጥዑም እዩ ማርያም ስምኪ ጥዑም እዩ ማርያም ስምኪ ጥዑም እዩ ስምኪ ጥዑም እዩ ስምኪ ጥዑም እዩ ስምኪ ጥዑም ማርያም ስምኪ ጥዑም ናይ ብዙሓት ኣዶ ማርያም ናይ ብዙሓት ኣዶ ማርያም ናይ ብዙሓት ኣዶ ናይ ብዙሓት ኣዶ ናይ ብዙሓት ኣዶ ናይ ብዙሓት ኣዶ ማርያም ናይ ብዙሓት ኣዶ አሜን። እግዚአብሔር ይመስገን ነጥበል ጎደል በኣፈት ባህል መላእክቲ ተኣረመለይ ብጣዕሚ ለመስግነኩም ክቡራት ኣሕዋተይ ቴንኪው